ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ተስፍርዎ ዘለኹም ሃናጺ ርእይቶታት ቀጻሊ ንከታተሎ ኣሎና። ንተገዳስነትኩምን ሃናጺ ርእይቶታትኩምን ብልቢ እናመስገና፣ ሕጂ እውን ርእይቶታትኩም ከይፍለየና ሓደራ ንብል። ርእይቶታትኩም ኣብ እነቕርቦ መደባት ዓብዪ ጽልዋ ስለ ዘለዎ፣ ደጊምና ደጋጊምና ርእይቶታትኩም ኣይፈለየና ንብል። ከምዚ ትከታተልዎ ዘለኹም፣ ኣብዚ ብመንገዲ ኤሪትሪያን ሚድያ ኔትወርክ እነቕርቦ ዘሎና ትሕዝቶ፣ ገሊኡ ዘደፋንቕ፣ ገሊኡ ዝኽርኻ ንድሕሪት ዝመልስ፣ ገሊኡ ዘዛኒ፣ ዘገርም ዝኽሪ ንድሕሪት ዝመልስ፣ ብፍላይ ካብቲ ናይ ገድላዊ ታሪኽ፣ እቲ ዝሓለፈ ጽንኩር ኩነታት፣ ብፍላይ ኣብ እዋን ገድሊ ድማ፣ ብፍላይ ነዚ ዘሎ ወለዶ ትምህርቲ ክኸውን፣ ነቲ ዝፈልጦ መዘኻኸሪ፣ ከምዚ ሕማም ሕርሲ ተረሳዒ ዝበሃል፣ ዝሓለፈ ታሪኽና ክንርስዕ ከም ዘይብልና፣ ኣብኡ ኣተኲርና ዝተፈላለየ መደባት እውን ነቕርብ ምህላውና ኣይትስሕትዎም። ካልእ እውን ካብዚ ውፅእ ኢልና ኸዓ ሓደ ዓይነት ከይከውን እቲ ትሕዝቶታት፣ ዘስደምም፣ ዘገርም፣ ዘስሕቕ፣ ዘዘናግዕ፣ መንፈስካ ዘሐድስ ካልእ ትሕዝቶታት እውን ነቕርብ ከም ዘለና ትከታተልዎ ኣለኹም። ንሎሚ እምበኣር ከም መቐጸልታ ናይዚ ሕጂ ኣብ ኣስመራ ከባቢ ፒምፖሪ ወይ ቢምቦሪ ተባሂሉ ኣብ ዝፍለጥ ከባቢ ኢና ንርከብ ዘሎና። ኣብ መንበሪ ገዛ ገዲም ተጋዳላይ ተኽለ ጊዮርጊስ ነጋሽ። ንሎሚ ብዛዕባ ገድላዊ ታሪኹ ኣብ ካልእ እዋን ከነዕልል ተቋጺርና ኣሎና። ንሎሚ እነተኩረሉ ግን እዞም ትርእይዎም ዘለኹም ክልቲኦም ውሉዳቶም ኣቤል ተኽለ ጊዮርጊስን ዳንኤል ተኽለ ጊዮርጊስን ዝበሃሉ። ሕራይ እምበኣር ሕጂ መን እዩ ኣቤል፣ መን እዩ ዳንኤል እኳ ኣነ ክፈልዮም ኣይክእልን እየ ዘለኹ። ምናልባት ንስኻትኩም ከም ወለዲ ክትፈልጥዎም ግድን እዩ። መን እዩ ኣቤል፣ መን እዩ ዳንኤል? ኣቤል ኣነ እየ። ኣቤል ኢኻ ንስኻ? እዋ። ዳንኤል ከዓ ኣነ። ዳንኤል። ጽቡቕ። እሞ ኣብዚ ኣተኪርና ኢና ሎሚ ዕላል ከነካይድ፣ ከምዚ ኣቐድም ኣቢለ ዝጠቐስክዎ። መጀመርያ ንዝገበርኩምልና ምቕሉል ኣቀባብላ ናይ ብሓቂ ብልቢ ነመስግነኩም። ቀሊል ነገር ኣይኮነን። ሽሻይ ኣዳሊኹም ኢኹም ጸኒሕኩምና። ኣቀባብላኹም ፍሕሽው፣ ትሕትና ዘለዋ ስድራ ቤት፣ ፍቕሪ ዘለዋ ስድራ ቤት ምዃና እውን ብቐሊሉ ክንግምት ክኢልና ኣሎና። ደጊምና ነመስግን። ኦኬ፣ ቀንዶኩም። ሕራይ። እሞ ናብቲ ቀንዲ እነዕለሉ ጉዳይ ኢና ክንሰገር ሕጂ ብዛዕባ ኣቤልን ዳንኤልን። ኦኬ። ከምዚ ትከታተልዎም ዘለኹም ክልቲኦም ብቐሊሉ ክትፈልዮም ዘጸግም ኣሕዋት እዮም። ኣብዚ ኢና ተኪርና ዕላል ከነካይድ እሞ ዳንኤል። ኣቤል። ኣቤል። ጽቡቕ፣ ተተጋግሆ ኣይተሓዘለይ እዩ። እወ። እስከ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ ኢኹም ሕጂ። ኦኬ። ማናቱ ስለ ዝኾንኩም፣ ምናልባት ናይ ሰከንድታት ወይ ናይ ደቃይቕ ክኸውን ይኽእል እዩ እቲ ምትዕብባይ። ኦኬ። ዳርጋ እቲ ዝበዝሕ ምምስሳል ክህልዎ እዩ። ግን እቲ ዕድመ እውን ናይ ሰከንድታት ወይ ናይ ደቃይቕ ክኸውን ዝኽእል እምበር። ኤግዛክትሊ። እወ። ኦኬ። ጀምር እምበኣር ኣቤል። ኣራይ። መጀመርያ ሽመይ ኣቤል ተኽለ ገርግሽ ይበሃል። ዝያዳ ንምግላጹ ከዓኒ ካብ ኣቦይ ተኽለ ገርግሽ ነጋሽ፣ ካብ ኣደይ ይርጋለም ሃብተ ገብረ መስቀል። እወ። ኣብ ኣስመራ ተወሊደ፣ መዓስ? ኣብ ኣስመራ ዓብየ፣ 1996 ማለት እዩ። ኣሃ። ካብዚ ብምቕጻል ከዓኒ ናይ ኪንደርጋርተን ስኩል ወይ ከዓ ናይ መዋእለ ህጻናት ትምህርቲ ኣብ ቤት ትምህርቲ ፍሬድ ሆሎውስ ኣብኡ ተማሂረ ንሓደ ዓመት ማለት እዩ። ብድሕሪኡ ናይ ኤሌመንታሪ ስኩል ካብ ቀዳማይ ክሳብ ሓሙሻይ ክፍሊ ኣብ ቤት ትምህርቲ ላልምባ ተማሂረ። ድሕሪኡ ናይ ጁኒየር ስኩል ወይ ከዓ ብማእከላይ ደረጃ ከዓ ኣብ ቤት ትምህርቲ ናጽነት ካብ ሻድሻይ ክሳብ ሻምናይ ክፍሊ ተማሂረ። ካብኡ ብምቕጻል ካብ ታሽዓይ ክሳብ 11 ክፍሊ ኣብ ቤት ትምህርቲ ባርካ ተማሂረ። ካብኡ ብምቕጻል ከዓ ምስ መበል 28 ዙርያ ሃገራዊ ኣገልግሎት ሃገራዊ ጉባኤ ክፍጽምን መበል 12 ክፍሊ ትምህርተይ ንምዝዛምን ናብ ሳዋ ወሪደ። ኣብኡ ከዓ ኣብ ሃገራዊ መልቀቂ ፈተና ወይ ማትሪኩሌሽን ኤግዛም ማለት እዩ ናይ ዲግሪ ፕሮግራም ድሕሪ ምምጻእ ከዓ ካብኡ ቀጺለ ከዓ ናብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ጆይን ገይረ ማለት እዩ። እወ። ኣብኡ ከዓ ንሓደ ዓመት ናይ ፍሬሽማን ፕሮግራም ትምህርቲ ድሕሪ ምውሳድ ኣብኡ ሓደ ዓመት ጸኒሕና ናይ ፕሌስመንት ፕሮግራም ስለ ዝነበረ ናተይ ሜጀር ወይ ናተይ ፊልድ ዝወሰድክዋ ከዓኒ ፓብሊክ ኣድሚኒስትሬሽን ስለ ዝነበረ ፓብሊክ ኣድሚኒስትሬሽን ናተይ ዓውዲ ወሲደ ካብኡ ከዓ ናብ ኮሌጅ ሓልሓለ ወይ ከዓ ኮሌጅ ቢዝነስን ስነ ቁጠባን ኢሉ ዝጽዋዕ ማለት እዩ። ናብኡ ተሰጋጊርና። ኣብኡ ሓደ ዓመት ድሕሪ ምጽናሕ ግን ናይ ሳልሳይን ናይ ራብዓይን ዓመት ትምህርተይ ንምቕጻል ግን ኣብኡ ክንቅጽል ስለ ዘይከኣልና ብሓደ ሓደ ምኽንያት ከም ብሓድሽ መሊስና ናብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ተጸንቢርና ማለት እዩ። ከም ብሓድሽ ተመሊስና ኣብኡ ከዓ ነተን ክልቲአን ናይ ቢዝነስን ወይ ናይ ቁጠባን በቲ ከዓ ናይ ማሕበራዊ ስነት ወይ ከዓ ኣርት ዝበሃል ክልቲኡ ሓዋዊሶም ኣብ ሓደ ምሕደራ ከም ዝኣቱ ስለ ዝገበርዎ ናይ ሳልሳይን ናይ ራብዓይን ዓመት ትምህርተይ ከዓኒ ኣብ ወዲኤ ማለት እዩ። ብድሕሪኡ 2020 ብዓውዲ ፓብሊክ ኣድሚኒስትሬሽን ብዲግሪ ተመሪቐ ኣብ ወርሒ 10 ማለት እዩ። ሕጂ ከዓኒ ኣብ ምምሕዳር ዞባ ማእከል ኣብ ክፍሊ ምምሕዳርን ፋይናንስን ጨንፈር ሕሳባት ኣሃዱ ፕሮጀክታዊ ሕሳባት ተመዲበ ንህዝበይን ንሃገረይን ኣብ ምግልጋል ይርከብ ኣለኹ ማለት እዩ። ጽቡቕ። ኦኬ፣ ጽቡቕ። እቲ ታሪኽኩም ምናልባት ክመሳሰል ይኽእል እዩ። እዋ። ኣብ ገለ ግን ፍልይነት ክህልዎ ኸ ባህርያዊ እዩ። እዋ። እስከ ዳንኤል፣ ኣነ እኳ ብናተይ ጥበብ እየ መኒ ዳንኤል መኒ ኣቤል ዘኩም ዘለኹ። እዋ። እዋ። ኦኬ፣ ስመይ ዳንኤል ተክለገርግሽ ይበሃል። እዋ። ካብ ቀሺ ተክለገርግሽ ነጋሽ ተወሊደ ካብ ይርጋኣለም። ናይ ትምህርቲ ግዜ እንድሕር ኮይኑ ከዓ ከም ናቱ ተመሳሳሊ እዩ። ኣብ ፍሬ ሄሮስ ናይ ኪንደርጋርተን ትምህርቲ ወሲደ። ድሕሪኡ ኣብ ኤሌመንታሪ ስኩል ከዓ ቤት ትምህርቲ ባድምባ ተማሂረ። ድሕሪኡ ናይ ማእከላይ ደረጃ ቤት ትምህርቲ ከዓ ኣብ ቤት ትምህርቲ ናጽነት ተማሂረ። ናይ ሰከንዳሪ ስኩል ናይ ካልኣይ ደረጃ ቤት ትምህርቲ ከዓ ኣብ ቤት ትምህርቲ ባርካ ተኸታቲለ። ከም ኩሉ መንእሰይ ኤርትራ ሃገራዊ ጉባኤይን ናይ 12 ክፍሊ ትምህርተይን ንምዝዛም ናብ ሳዋ ኣምሪሐ። ኣብ ሳዋ ከዓ ናይ ሓደ ዓመት ድሕሪ ምጽናሕ ናይ ማትሪክ መልቀቕ ፈተና ናይ ሰርቲፊኬት ድሕሪ ምርካብ ኣብ ቤት ትምህርቲ ማሙስ ማእከል ሞያዊ ስልጠና ሳዋ ናይ ክልተ ዓመት ትምህርቲ ብቢልዲንግ ኮንስትራክሽን ስነ ህንጻ ተመሪቐ። ሕጂ ከዓ ኣብ ዓዲ ሃሎ ተመዲበ ኣብ ምግልጋል ህዝበይ እርከብ ኣለኹ ማለት እዩ። ጽቡቕ። ራይሞ ዳንኤል፣ ናትካ መፍለይት ምናልባት ትኸውን ዘላ እዛ ሓንቲ ስንኻ የላን። እ? ምናልባት ንመፍለይት ሲ ክትጠቅም እያ ግድን። እስከ ቅድሚ እንታይ እያ ኣጋጢማትካ እዛ ስንኻ እሞ መጀመርያ? ኦኬ፣ ጽቡቕ። ስነይ እኳ ኣነ ቅድሚ ሕጂ ተመሳሳሊ ስኒ ነይርና እንድዩ። መፍለይ። እዋ፣ ስኒ ግን ሕጂ ስኒ ጉድል ካለኻ ኣብ ኩሉ ግዜ ኣነ ኣብ ብሽክለታ ቅልጣፈ ኣለኒ። እዋ። ቅልጣፈ ስለ ዘለኒ ምስ ሓደ ካልኣይ በዛ ናይ ኣብዛ እንዳ ፖሊስ ዘላ በዛ ጥቓ ናይ ባርካ ቤት ትምህርቲ ማለት እዩ። እንዳኸድኩ ከለኹ ምስ ከልቢ ኣይረኣኽዎን። እዋ። እቲ ከልቢ ከዓ ንዓይ ኣይረኣየንን። እቲ ከልቢ ይጎይ። እዋ። ኣነ ከዓ ጎይ ኣለኹ ተሃዊኸ ንስራሕ። እቲ ከልቢ ኣትዩኒ፣ ኣነ ከዓ ጠቕላላ ነቲ ከልቢ ትኽ ኢለ ኣትየ። ኣሃ። ከልቢ ከምዚኣ ገይረ ክትሓልፍ፣ ኣነ ነቲ ከልቢ ኣታ ከምዚኣ ኢላ ተገምጢላ ማለት እዩ። በዚኣ እዚኣ ተሃስያ። ሕክምና እውን ከይደ ነይረ እንድየ፣ ግን ሓንቲ ክትኮን ኣይትኽእል እያ ተባሂላ ወፂኣ፣ ድሓር በዚኣ ኮይና እታ ሸራፍ ማለት እዩ። እወ፣ እንኳዕ እግዚኣብሔር ኣውፃእካ። ኣሜን። እቲ ከልብኻ ከመይ ኮነ እስኻ? ሕራይ እንደ እቲ ከልቢ ሓንቲ ይኮነን። ኣነ ጥራሕ ስለ ተሃስየ። ውይ። እቲ ከልቢ ምስ ሃረምኮ ጥራሕ ይእዊ፣ ተመሊሶም እወ። ርእየ እንደ። እቲ ከልቢ ሓንቲ ይኮነን ጥራሕ ከይዱ። ሓንሳብ ይእዊ፣ ወይ ወይ። እግዚኣብሔር ኣውፅኦ። ኣነ ግን ኣብኣ ተገምጢለ፣ እወ። እዚኣ ሸዓ ኦኬ፣ ንመፍለይ ግን ክትጠቅም እያ ማለት እዩ። ኦኬ፣ ብኸምኡ እያ ነው እንታ ምስጢር ሕጂ ዳንኤል ሸሪፎ ከም ዘሎ ኢለ ስታቢል እያ። ጽቡቕ። ወላ እቲ ድምፅኹም እውን ሓደ ዓይነት እዩ ዝጥዕም ዘሎ። እወ። እ? እወ። እወ። ሓደ ዓይነት። ዝኾነ ሰብ እውን ክርእየና ወይ ክሰምዓና ከሎ እቲ ድምፅና ወላ ድምፂ ብገጽና ርእዩ ምናልባት ክፈልየና ክእል ክኸውን፣ እቲ ዝፈልጠና ቀጻሊ ዝርእየና ሰብ እምበር፣ እወ። ሃንደበት ርእዩ ሰብ ከምዚኻ፣ ከምዚኻ ኢሉ ክፈልየካ ኣይክእልን እዩ። ኣይክእልን። ወላ ብድምፅኻ እውን እኮ ዳርጋ ዝፈልየና የለን ክብል ይኽእል እየ ኣነ። ደፊረ የለን ክብል ይኽእል እየ። ምናልባት ገጽና ግን እቲ ዝፈልጠና ቀጻሊ ዝደጋግመና ምሳና መተዓቢትና እንድሕር ደኣ ኮይኑ ግን ምናልባት ክፈልጠና ክእል ይኸውን። እወ። እወ፣ ሓደ ሓደ ዝፈልጡና ኣለዉ። ኣሃ። እምበር ጎረባብትና ኣለዉ፣ ሓደ እዚ ቤተሰብ ክኾና ክእላ፣ ጎረባብትና ክኾኑ ይኽእሉ፣ ወይ ዓበይቲ ኣንስቲ ኣለዋ፣ ኣቦታት ኣለዉ፣ ገለ መለ ይጽውዑኻ እዮም። ሕጂ ንኣብነት ዳንኤል እንድሕር ዝጽውዑ ኣለዉ ኮይኖም፣ ኣነ ጽውዕ፣ ንዓይ ጽውዑ፣ ኣነ ዳንኤል፣ ንዓይ ዳንኤል ይብሉና፣ ወይ ከዓ ንዕኡ ኣቤል ይብልዎ። እወ። ሕጂ ንስኻ ግን ናብቲ ዳንኤል፣ ኣብቲ ስማት ስለ ኣይኮንካን ትኣቱ። ንስኻ ዝበሉኻ ጥራይ ጸዊዖምኻ፣ ንዓይ ጽውዑ ኢልካ ኢኻ ጥራይ ትኸይድ። ምኽንያቱ መን እዩ ጸዊዑ፣ ንመን እዩ ጸዊዑ ኢልካስ ኣብ ክሳይ ኣይትኣቱን ኢኻ ማለት እዩ። እወ፣ ርግጽ። እወ። ምናልባት ከዓ ዳንኤል፣ ኣቤል፣ ክልቲኤን እውን ብኤል እየን ዝውድኣ። እወ፣ እወ። ኣብ ተመሳሳሊ መወዳእታ ክድመጽ ከሎ፣ ኣደማምጻ። ዳንኤል ድዩ ዝብል ዘሎ፣ ኣቤል ድዩ ዝብል ዘሎ፣ እወ። ናቱ ተራ ኣለዎ። ኣለዎ፣ ልክዕ። ኣራይ፣ መንኩም እዩ ቅድም ተወሊዱ? ቅድም ኣነ እየ ተወሊደ። ኣቤል ተወሊዱ። ኣቤል? እወ። ናይ ክንደይ ነይሩ እቲ ፍልልይ? ቅድመይ ፀሓይ ርእዩ ማለት እዩ። እዋ። እወ። ቅድም ምውላድ እኳ ኣነ እየ ተወሊደ። እወ። ካብ ውልድ ዝሰማዕኽዎ ማለት እዩ። እወ። ኣይረኣኽዎን እንዴ? እወ፣ ክወፅእ ከለኹ ኣይረኣኽዎን። እወ። ግን ኣነ ብክንደይ ቀዲምካዮ? ናይ ካልኢታት ፍልልይ እየ ዝበሃል። እወ። ማዘር ርግኣለም ከም ትዕልለና፣ ከም ትነግረና ሲ፣ እወ፣ ሓደ እወ። እዋን እውን ንዕልለሉ እንዲና። እወ። ናይ 2 ደቂቕ፣ ምናልባት ከማን ናይ ካልኢታት ከይከውን፣ ናይ ሰከንድስ ከይከውን። እወ። እምበር ናይ ደቂቕ ከማን ኣይመስለንን። ምክንያቱ ርግኣለም ሓደ ወፂኡ ኣሎ ምስ ተባሃለ፣ ብድሕሪኡ ወዲእኺ ኣለኺ፣ ሕጅስ የብልክን ገለ መለ እዮም ኢሎም እቶም ሓኻይም፣ እቶም ዶክተራት ብምልኦም። እወ። ብድሕሪኡ ግን ሓንሳብ ጽንሒ፣ ሕጂ እውን ካልኣይ ይመጽእ ኣሎ፣ ኣለኪ ምስ በልዋ፣ ከም ብሓድሽ ከኣ ክስታይ ገይራ ማለት እዩ። ኣሃ። ሕጂ ሲ፣ ፍሉይ ክሳይ እዩ፣ ፍሉይ ኣጋጣሚ እዩ። ፍሉይ የብልካ ኣጋጣሚ። እናተባልካስ መሊስካ ኣለካ ክትበሃል ከለኻሲ ወዲኣ ኢኻ ትብል ዘለኻ። ወድኻ ሓቂፍካ ዳርጋ ናብ ዕልል ገጽካ ኢኻ ትኸይድ ዘለኻ ሽዑ። እዋ፣ ካልእ ካልእ ዕልል ዝኸውን ዘሎ። ብሓቂ። እሞ እዋ። ዳንኤል፣ ከም ምዕባይ ሓውኻ ዲኻ ትርእዮ ወይስ ከም ማንታኻ ጥራይ ኢኻ? ከም ምዕባይ ሓወይ ይርእየ፣ ከም ማንታይ እውን ይርእየ። ክልቲኡ ማለት እዩ። ክልቲኡ። ሓደ ዓይነት ስለ ዝኾና ሲ፣ እዋ። ከም ምዕባይ ሓውኻ ትርእዮ፣ ከም ማንታኻ እውን ትርእዮ። ሕጂ ኩሉ ግዜ ኣነን ኣቤልን ማለት እዩ ሲ፣ ከም ቀጻሊ፣ ከም ብሓንሳብ ዝዓበና፣ ከም ማናቱ ምዃንናን ከኣ ኩሉ ግዜ ኣብ ኩሉ ንሓስቦን ንገብሮን፣ ኩሉ ንኸዶ ቦታታትን ብሓንሳብ ኢና ዳርጋ ንንቀሳቐስ። እወ። ኩሉ ግዜ። ሕጂ፣ ከም ሓቂ ክንዛረብ እንድሕር ደኣ ኮይና፣ እሱ ዝሓስቦ ኣነ ሓስቦ፣ ኣነ ዝሓስቦ ከኣ እሱ ሓስቦ። ኣብ ቀጻሊ ናይ ክልቴና ርክብ ከኣ ሓደ ዓይነት እዩ ማለት እዩ። ኩሉ ግዜ ብሓንሳብ ኢና፣ ተፈላሊና እውን ኣይንፈልጥን ኢና። ክሳብ እዛ ሰዓት እዚኣ ማለት እዩ። እወ። ብጀካ እቲ ናይ ትምህርቲ ግዜ ተደይ ኮይኑ፣ ክሳብ እዛ ሕጂ ሰዓት፣ እውን ኣምላኽ ፈቒድዎ ከኣ ብሓንሳብ ከኣ ኣብ ኣስመራ ስለ ዘለና ተመዲብና ብስራሕ፣ ቀጻሊ እዛ ገዛ ኢና ዘለና ማለት እዩ። ጽቡቕ። ሕጂ ኸኣ ኣብ ስድራና ምሕጋዝን ገለን ከኣ ኣለና ማለት እዩ። ኣብ ማናቱ፣ ክልተ ዓይነት እዩ ዘሎ። እቲ ሓደ ፍራተርናል ዝበሃል ኣሎ፣ እቲ ሓደ ኸኣ ኣይደንቲካል ትዊንስ ኢሎም ኣብ ክልተ ከፍልዎ እዮም። እወ። ካበየኖት ኢኹም ንስኻትኩም? ኣነ ከም ዝርድኣኒ፣ ከም ዘስተውዓልኮ፣ ክሳብ ሕጂ እውን ከም ዝተኸታተልኮ ማለት እዩ፣ እቲ ኢንተርናል ካራክተሪስቲክስ ዝበሃል ኣሎ ናይ ሰብ፣ ውሽጣዊ ባህርያቱ፣ ባህርያቱ፣ ውሽጣዊ፣ and ኤክስተርናል ከኣ ኣሎ። እወ። ሕጂ እቲ ኤክስተርናል ዝበሃል ንደጋዊ መልክዕኻ፣ ንደጋዊ ቅርጽኻ፣ ሓፈሻዊ ከለር ናትካ ሕብርኻ እዩ ዝገልጽ። እወ። እቲ ኢንተርናል ዝበሃል ከኣኒ ንባህርያትካ፣ ነተሓሳስባኻ፣ ንረኣእያኻ፣ ናትካ ብልሒ፣ ኢንተሊጀንስ፣ ንኹሉ እዩ ዝምልከት። እወ። ሕጂ ኣነ ነቲ ውሽጣዊ፣ ከምዝን ከምዝን ኢለ ክገልጾ ዳርጋ ቁሩብ የጸግመኒ እዩ። እወ። ቁሩብ የሸግረኒ ይኸውን እዩ፣ ግን ካብኡ ናብኡ ዳርጋ ተመሳሳሊ ባህርያት፣ ተመሳሳሊ ኣተሓሳስባ፣ ተመሳሳሊ ኣረኣእያ፣ ወላ እውን ኣብ ዝኾነ ይኹን ነገር፣ ድሕሪ ክልተ ነገር ወይ ዝኾነ ነገር እንተ ተላዒለ ወይ ክትዕ ለዓል ወይ ገለ ለዓል፣ ምስ ሰባት እውን ንዕልል ስለ ዝኾንና፣ ንስኻ ግን መብዛሕትኡ ግዜ እቲ ንህቦ ርእይቶ ወይ እቲ ዝስምዓና ስምዒታት ሲ፣ ካብ ክልቴና ንህቦ ርእይቶታት ዳርጋ ተመሳሳሊ እዩ። ቀጻሊ። ስለዚ ናብ ኣይደንቲካል ዓይነት እዩ። ዳርጋ ሕጂ ኣብኡ ናብ ኣይደንቲካል ክትብሎ ትኽእል ኢኻ። እወ። ገምጋም ናብኡ ክትጽጋዕ ትኽእል ኢኻ። ኣብቲ ኤክስተርናል ግን፣ ኣብቲ ደጋዊ ባህርያት ወይ ደጋዊ ቅርጺ መልክዕ ክኸውን ይኽእል፣ ወይ እቲ ሕብርኻ ከለር ናትካ ክኸውን ይኽእል። ኣብኡ ግን ዳርጋ ተመሳሳሊ እኳ ተበልካዮ፣ ኣብ ቁመት፣ ኣብ ስትራክቸር፣ ኣብቲ ፊትነስ ገለ መለ ግን ቁሩብ ፍልልያት ኣለና በሃል። ብዓብዩ ከኣ ወለዲ ክገልጽዎ ይኽእሉ ይኾኑ። ዓራይ፣ ጽቡቕ። እስከ ዳንኤል ከ እንታይ ትብል? ኦኬ፣ ዳንኤል፣ ኣነ ከኣ ኣብ ከምዚ ከም ባቢ ዝጸንሐ ማለት እንድዩ፣ ኣይደንቲካል ኢና ክብል እኽእል ማለት እዩ። ብናተይ ኣረኣእያ ማለት እዩ። ኩሉ ግዜ ኣብቲ ንሕና ንሓስቦ፣ ንገብሮ፣ ንሰርሖ ተኾይኑ ናይ ክልቴና ሓደ ዓይነት እዩ ማለት እዩ። ኣብ ቀጻሊ እቲ ንሕና ከምዚ ዝብሎ ኣቤል ዝበሎ ናይ ውሽጣዊ ማለት እዩ። ኣብ ትምህርቲ ክኸውን ይኽእል፣ ኣብ ካልእ ካልእ ጉዳያት ክኸውን ይኽእል፣ ምናልባት ኣብኡ ፍልይ ክትብል ትኽእል። ኣብቲ ናይ ብሓቂ ሓሳባት እንድሕር ኣቲኻ ግን ናይ ክልቴና ዳርጋ ሓደ ዓይነት ሓሳብ እዩ ክትብሎ ትኽእል ኢኻ። እሱ ዝሓስቦ፣ ኣነ ዝሓስቦን ዳርጋ ሓደ ዓይነት ክንብሎ ንኽእል ኢና። ወላ ኣብ ቀጻሊ እንድሕር ናይ ሰባት ባህርያት እንድሕር ኣሪእኻ ሕጂ ኣብ ሰብ እንታይ መፍለዪ ኣለኩም ንስኹም ደኣ እሞ? እሱ፣ ከማኻ ዓይነት ሕብሪ ኣለዎ፣ ዋላ ከማኻ ዓይነት ገጽ ኣለዎ። ንስኻ እውን ከምኡ ዓይነት ኣለካ። ኣብ ኣተሓሳስባኸ ወይ ኣብቲ ትገብርዎ ገለ መለሲ፣ ሕጂ ናትካ ከምዚ ክሳይ ክወስድ ዝደሊ ሰብ ሓደ ሓደ ግዜ። እወ። ሕጂ እንታይ ይብል? እዋ፣ ከመይ እስከ ኣረዱና፣ ከመይ ማለት እዩ? እሱ ሕጂ ከመይ እንታይ ይብል? ወይ ንስኻ ከመይ ትብል? ኣነ ከም ዝርዳእኒ ዋላ ሓንቲ፣ ኣነ ከም ዳንኤል ሲ፣ ዳርጋ ተመሳሳሊ ናቱ ኣለኒ ማለት እዩ። ኣብቲ ውሽጢ፣ ኣብቲ ደጋዊ ባህርያት ተኾይኑ። እወ። ኣብቲ ውሽጣዊ እንድሕር ኮንካ ግን ቁሩብ ኣነ ካብቲ ካልእ ነገራት ቁሩብ ካብኡ ድኽም ይብል። ኣብ ትምህርቲ ወላ ኣብ ገለ ቁሩብ ኣነ ፍልይ ይብል። ኣብቲ ናይ ብሓቂ ባህርያት እንድሕር ዳኣ መጺኻ ግን ዋዕ ኣለካ። እወ። ናይ ጥዕና እዩ ደሓን። ዋዕ እዩ። ናይ ጥዕና እዩ። እወ፣ እወ። ኣብ ትምህርቲ እንድሕር ዳኣ መጺኻ ግን እወ። ኣነ ቁሩብ ድኽም ይብል። ኣብቲ ካልእ ካልእ ናይ ደጋዊ ባህርያት ከምዚ ክብሎ ዝጸንሐ ማለት እንዲ ኣነ ቁሩብ ሕይል ይብል፣ ካብኡ ውዕይ ይብል። ወላ ካብ ንእሽተይ እውን ዝነበረኒ ባህርያት ውዕይ እየ፣ ተባኣሳየ። ቁሩብ እስኻ ብዘዕገርገርካዮ ንሱ ፍደዮ ነይሩ። ብኻምቾ እዩ ዝውጥጦ። ብኻምቾ ብድሕሪት እዩ ዝውጥጦ። ጎነጽነጽ ክብል መዓት እዩ ሓቂ። እወ። እወ። ናብ ወለድኹም ከኣ ክንሓልፍ እስኪ። ኣረ። ተጋዳላይ ተኽለ ጊዮርጊስ ነጋሽ ከምኡውን ወይዘሮ ይርጋኣለም ሃብተ እዮም ዝበሃሉ። ተኽለ ጊዮርጊስ። ኣረ። ቁሩብ፣ እንታይ ክብሉና ከም ዝጸንሑ ክትከታተሎ ጸኒሕካ ኣለኻ። እስከ ናትካ ከ እንታይ ይመስል? መጀመርያ በዓልቲ ቤትካ ነፍሰ ጾር ከላ ማናቱ ይመስሉ ዶ ነይሮም? ከምኡ ግምት ነይሩካ ዶ? እቲ ከብዲ ወይ እቲ ኣካላት ናይታ ጓል ኣንስተይቲ ነብሰ ጹር ዝተፈለየ ካብቲ ሓደ ቆልዓ ዘለዋ እዩ ኮይኑ ዝረኣየካ እወ። ወይ ትግምግም። ንሕና ግን ኣት ኤኒ ታይም ኣብ ዝኾነ እዋን ዋላ ካብ ቤተሰብ ድዩ፣ ዋላ ካብ መሓዙታ ድዩ፣ ዋላ ካብቶም ካባና ድዩ ዋላ ካብ ነብሳ ከማን ማናቱ ምዃን ዝኾነ ይኹን ናይ ከምኡ ግምት ኣይነበረና። ዋላ ንርእሲኣ እዛ በዓልቲ ቤተይ ይርጋኣለም ንዕልል እንዲና ናይ ውሽጥና። ሕጂ ማናቱ ክትወልድ ምዃና፣ ማናቱ ከም ዘለውዋ፣ እዚ ናይ 9 ማንዝ ናይ ጥንሲ ዝነበረ ግዜ ወይ ደቃይቕ ዝኾነ ይኹን ግምት ከማን ምሽ ብጭቡጥ ምፍላጥ ዋላ ግምት እውን ኣይነበረና። ድቂ ከም ዘለዋ እምበር ድቅታት ከም ዘለዋ ኣይትፈልጥ። ተወሲኸ ተነኪየ ክትነግረኒ እያ። ሕማም የብላ፣ ሽግር የብላ። ብሰላም። ክልተ ቆልዑ ወሊዳስ ኣነ ሕጂ ይፈርህ። ክልተ ኮይና፣ ኣንታ ክልተ ማናቱ ወሊዳስ ከመይ ጌራ ደኣ ክትኣቱ እያ ንገዛ? ኣብ ገዛ ከም ዝከደት ከታ ክትከውን እያ። ኣብዚ ድዩ እዚ ገዛ? ኣበይ ነይሩ እቲ ገዛ? ቃኘው እዩ፣ ቃኘው። ቃኘው እዩ ነይሩ። ሕጂ ቃኘው ቀረባ እዩ፣ ቃኘው። ቀረባ እዩ። ቃኘው እዩ፣ ደሓር ኦረታ ኢኻ። ሕጂ ዳርጋ ኣብቲ ካምቦበሎ ኣብኡ እያ ነይራ እታ ሓትናኣ፣ እታ ኣዲኣ ኸዓ ኣብኡ እያ ነይራ። እዛ ቆልዓሲ ጽቡቕ ሓሪሻ፣ ቀልጢፍካ ኸዓ ውፅእ ይብሉ ኢሎማ። ማንታ ሓሪሳ። ኣበር ተዝህልዋ ከፈሉ ምበልዋ። ማናቱ ሓሪሻ ኣወዳት። ደሓር ዕድለኛ ኢኺ። እቲ ስታይ ከኣ፣ እቲ ወዳት ዶ ኣዋልድ ዶ ከኣ ኣብኡ መስሓቕ ኣሎ እንድዩ። እወ፣ ልካ፣ ልካ። እወ፣ ምስ ተወልደ። እወ፣ እወ፣ እሱ ደሓን ባህልና እንድዩ። ሕጂ፣ ዋ፣ ኣንቲ ለተንስኤ ወዳት ወሊዳ ንህልኪ፣ ዋይ፣ ኣምላኽ እንኳዕ ሓጎሰና። ኣወዳት ከኣ ወሊዳ፣ ወይለከ። ዓሻ ዋላ ኣዋልድ ክልቲኦም ተዝኾኑ እንተሓጎስኩ ብላ። ኩሉ ሓደ ይብላ፣ የስሓቓ ኮታ። ዝጸንሐ ልምዲ እዩ። የስሓቓ፣ እወ፣ ዝጸንሐ ልምዲ እንድዩ። ሰላም ጥራይ እንኳዕ ተገላገለት። ዝጸንሐ ልምዲ። እሞ ናባኺ ክሰግር ይርጋለም፣ ሕማም ሕርሲ ተረሳዒ ዳ እዩ ይበሃል እዩ ኣብቲ ሕብረተሰብና። እስከ ከመይ ነይሩ ሕጽር ኣቢልኪ? እቲ ዝበዝሕ እኳ ነጊሩና እንዲ፣ ግን ዝወዓልክዮ ኸኣ። ግን ዳርጋ ሰለስተ፣ ክልተ ቅነ ገለ መለ ክተርፈኒ ከሎ ከምዚ ድቃስ እዩ ገዲፎም ኮይኖም፣ ከምዚ ድቃስ ይስእን። ኮፍ ይብል ነይረ። ዳርጋ ኮፍ ኢለ ኣብቲ ዓራት ይድቅስ ነይረ። ዳርጋ ክልተ ቅነስ ከምኡ ደቂሰ። ሕጂ እዋ ቆልዑት ናይ ብሓቂ ኣብ ሕርሲ በቃ ጽቡቕ እየ ሓሪሰ። ኣቤል ምስ ተወለደ በቃ ኣይተፈለጡንን ከማኒ። ሕጂ ዕድለኛ ኢኺ። ኣቤል እየ ሕጂ ሓደ ምስ ተጻዓርኩ ሓንሳእሲ ኣቤል በቃ ውጽእ ኢሉ፣ እቲ ሓደስ ብዘይ ቃንዛ፣ ዳንኤልስ ብዘይ ቃንዛ ወጺኡ። ዕድለኛ ኢኺ። ኣለኩ ቆልዓ ኢሉኒ። ዋ፣ ወዲኤ ከማን ዝሕርሰኒ ነሩ። ዋ፣ ኣለኩ ቆልዓ ሕጂ ኸዓ ኢሉኒ። ካልኣይ። ካልኣይ ቆልዓ ኣለኪ። እንታይ ኢልኪ ሽዑ? ዋ፣ ገሪሙኒ። እወ፣ ትጽቢት ኣይጸንሐን እኮ። እወ፣ ንእሽተይ ነርካ ሽዑ ጓል 18 ዓመት እየ ነይረ። ወይለይ። ንእሽተይ፣ ንእሽተይ እያ። ሕጂ ቆልዓ ኣለኪ ጽንሒ ኢሉኒ። በቃ ገሪምኒ ካልኣይ ቆልዓ። ቃንዛ የብልኪ፣ ስቓይ የብልኪ። ስቓይ የብለይ፣ ቃንዛ የብለይ። በቃ ክጽቡቕ ወጺኦም፣ በቃ ዋ፣ ከክዝዛምታ እዮም ዝኾኑ። እዞም ሓኻይም በቃ መጺኦም፣ እዞም ደጓትር ኩሎም መጺኦም ተኣኪቦም። እምባእ፣ ከምዚኦም ቆልዑት ርኢና ኣይንፈልጥን ኢና። ክንደይ ጽቡቕ ቆልዑት እዮም። ክንደይ ጽቡቕ ቆልዑት እዮም ኢሎምስ ብጣዕሚ ገሪምዎም። ብኸመይ ኣለሊኹሞም እስኪ ኣቤል ዓቢ ምዃኑ? ምናልባት ወዲ ተባዕታይን ጓል ኣንስተይትን እንተኾይኖም ክትፈልዮም ትኽእል ኢኻ። ንሳ ጓል ኣንስተይቲ ተባዕታይ ኢልካ። ክልቲኦም ተባዕትዮ እዮም። ከመይ ጌርኩም ፈሊጥኩሞም ቀዳማይ ኣቤል ምዃኑ? እወ፣ ኣቤል ክስታይ እንድዩ። ኣቤል ቁርብተይ ካብ ዳንኤል ግጅፍ ይብል፣ ቁርብተይ። ሽዑ ክውለድ ከሎ። ክውለድ ከሎ። ዳንኤል ከኣ ቁርብተይ ካብኡ ወላ ገጅፍ ተኾነ ካብኡ ቁርብተይ እሱ ትሕት ይብል። ፈላልዮም ኢኺ። ተደናገርክሉ እዋን የለን ኣብነት? ቃላቶም እዩ ዘደናግረኒ እምበር። ከምዚ ድምጾም ማለት ድዩ? እወ። ድምጾም እዩ ዘብለኒ ሓደ ዓይነት፣ እወ። ሓደ ዓይነት ኮይኑ ሕጂ ጎቢዞም ኮይኖም፣ ዋ፣ ኣታ ኣቤል ድዩ ገለ ይብል። ከመይ ነይሩ ጠባዮም እስኪ? ኣብ ጠባዮም እስከ ንገረና። ገጾም ሓደ፣ ጠባዮም ሓደ፣ ዋላ እዚ ኩሉ ክንብሎ ዝጸናሕና እቲ ፍልልይ ኢንተርናሊ ኦር ኤክስተርናሊ ልክዕ እዮም ነይሮም። መዓስ እያ መጺኣ እታ ቁሩብ ኣብቲ ከተለልዮም፣ ክትፈልዮም እወ፣ ክንፈልዮም ዝጀመርና፣ ዋላ ኣነ ይፈልዮም እየ ነይረ። እሳ ግን ባዕላ ስለ ተኣልዮም፣ ብሩኻት እዮም ነይሮም። ሕጂ ጊጎዝ 1፣ ጊጎዝ 2፣ ኒዶ፣ ገለ፣ ገለ፣ ገለ እንዳበልና ክንቦም ከለና፣ ወሰን ከም እንዳበሉ እዮም። እወ፣ ዝኾነ ሓራይ። እወ፣ እወ። ነዊሕ ስለ ዝኾነ፣ ዋ፣ ግርም ዝብለኒ፣ ክልተ ቆልዑት ግዲ ኮይኖም ተራኺቦምሲ፣ ሕጂ በቃ ሲ ዶም ጻወቱ ካልኣይ ንካልኣይ ግዲ ተረኺቦም ኮይኖምሲ። ይበኣሱ ዶ? ብፍላይ ቆልዑ ከለዉ። እወ፣ ሕጂ ኣብ ዓራቶም ሂብናዮም ከለና፣ ዳርጋ ክልቲኦም እዚ ህፃውንቲ ከለዉ ይበኣሱ። ኣብ ምንታይ ይበኣሱ? ቆልዑ። ኣብ ምንታይ ይበኣሱ? ክልተ ሰለስተ ግዜ ምስ ተበኣሱ ክንጥንቀቕ ጀሚርና። እንታይ ክንጥንቀቕ ጀሚርና? ክልተ ነገር the same color ተደይ ኮይነን፣ ሓደ ዓይነት ሕብሪ፣ ክልተ ተደይ ኮይነን፣ ሓንቲ one, only one ኣይነምጽን ኢና። ተቐዳዲምና ኸኣ ንኣቤል ኣይንህቦን፣ ነዚ ከዓ ኣይንህቦን ኢና። ከምዚኣ ገይሮም እዮም ዝከታተሉ። ፍጹም። ሕጂ ኣብዚ ኣሎ ስእሊ ናቶም ኣብዚ ኣሎ ክበኣሱ ከለዉ መስሓቅ ኣሎ ኣብዚ ናይ ባእሶም። እንደገና ናይ ክተሓዳደጉ ከለዉ ከዓ ከምኡ ካልእ ኣዲኡ ነቲ ሓደ ክትህቦ ከላ እምቧ ሕጂ ሲ ንሓደ ኢኻ ትህቦ ንቕድም ነው መሊስካ ከዓ ነቲ ሓደ ከምዚ ክትገብር ቁሩብ ፕሮብሌም ኣለዎ። ከምዚኣ ተገይራ ቆርፋፍ እቲ ሓደ ሕጂ ከምኡ ፕሮብሌም ምስ ኣጋጠመ ከምኡ ፕሮብሌም ምስ ኣጋጠመ እስታይ እቲ ኮንሸስነስ ሓያላት እዮም በላሕቲ እዮም። ድሓር ኣብ ደገ ሓደ ዓይነት ስለ ዝኾኑ እሱ እንድሕር ተሃሪሙ እዚ ልክዕ ነብሱ ከም ተሃርመት እዩ ዝሓስባ። ዳርጋ ሓደ እዮ ኮይኖም ዓይነት ማለት እዩ። ሕጂ ኣብዚ እቲ ክገርመካ ኣብ ዘሎ ስእልታት እዚ ክጠማመቱ ከለዉ እዩ ይጥምቶ ኣሎ ይጥምቶ ኣሎ ነዚ እንታይ እዚ ኔዋ ይጥምቶ ኣሎ። ኣቤል ይጥምቶ ዘሎ ንዳንኤል ከይሰብሮ ይደልዩ። ኣብዚኣ ርኢ ተባእሾም መስሓቅ ክኾነኩም ተባእሾም እኳ ተባእሾም። ሕጂ እዛ ሓንቲ ንብረት ክገርመኩም ኣነ ነይረ በቲ ኮይነ እየ ዝሪኦም። ኣዲኦም ከዓ በቲ ኮይነ እያ ትርኢ። ኣብ መንጎም ኣይትኣቱን እያ። ሓንቲ ሰራሕተኛ ነይራ ሃና እታ ሰራሕተኛ ንዓ ትልእኽ ኣይነበረትን። እታ ሰራሕተኛ ከዓ ነዲኦም ቁሊሕ ኣይብልዋን። ርኢኻ ተባእሾም ትሪኦም ዘላ ሹፍ። ናይ ብሓቂ መን እዩ ሕጂ እዚ ተለልይዎም ዶ መን መን ምዃኑ ትፋለጡ ዶ ኣብዚ? ሕጂ ነጊራትና። እወ እምበር ኣይትፈልጡ። ብጣዕሚ ዘገርም። እሞ ተኽለ ኤኒወይ ኣንዊሕናልኩም ከማን ትረኽቦም ተለልዮም ዶ? ንኣብነት ኔርካ ንስኻ ምናልባት ንሳ ብዕድመ እውን ንእሽተይ እንድያ። እወ እወ። ካብኣ ንስኻ ቁሩብ ጽቡቕ ኣለኻ ጽቡቕ ኣለኻ። ንስኻ ኸ ብቐሊሉ ዶ ተለልዮም? ብመሰረቱ ኣነ ሓቂ ምዝራብ ጽብቕቲ እያ ንኽልቲኦም ኣብቲ ካልእ ኣነ ኣብቲ ኣብ ባይታ ዘሎ ኤቪደንስ ወይ ሓቅታት መረጋገጺ ከምኡ ባህሪ ኣለኒ። ግን ነዚኦም ግን ኣየለልዮምኒ። ኢቭን ዋላ ሕጂ በርከታ ይመስለካ ዋላ ሕጂ እዚ ምሽ ዳንኤል እዩ። ኣታ ኣቤል ንዓስከ ከም ዝግበር ትብሎ። በቃ ሕጂ ወሳኝ ተቓንየ እኳ ተቓንየ ብኡ ዋላ ገጾም ክገርመካ ዋላ ገጾም ዋላ እቲ ክዳውንቶም እቲ ክዳውንቶም ኣይፈላለዮን እየ። ሕጂ ንሳቶም ግን ካባይ ንላዕሊ ክላ እዚኣ ኣታ እዛ ባባሲ ክላ ብዙሕ ኣይትፈልጥን እያ ዘላ ኢሎም ሳፖርት ይገብሩኒ ይሕግዙኒ። ይርጋኣለም ግን ፈላለያ እያ ትፈልጦ። ሳሞ ኣጸቢቓ ኣነ እቲ ሓንጎለይ ከም ቀደሙ ኣሎ ክገርመካ። ኣታ ንስኻ ኣታ ኣቤል እንታይ ኢኻ ክትገብር ጸኒሕካ ተብሎ እዚ ገይርዎ ከሎ። እሞ ናባኹም ክንምለስ ኣቤልን ዳንኤልን እስከ ብፍላይ ሕፅር ኣቢልኩም ምናልባት ከይነውሓና ተምሃሮ ከለኹም ሓደ እቲ ኩነታትኩም ከመይ ነይሩ ተምሃሮ ከለኹም እቶም ደቂ ክፍልኹም ንበሎም ደቂ ትምህርትኹም ንበሎም መምሃራንኩም ንበሎም ከመይ ሰጊርኩሞ? ኣብቲ ናይ ኣካዳሚ ወይ ድማ ኣብቲ ናይ ትምህርቲ ህይወትና ብዙሕ ፍሉይ ብድሆ ወይ ፍሉይ ጸገም ኣጋጢምና ያጋ ኣይፈልጥንን እዩ። በቲ ፍሉይ ባህርያት ወይ ድማ እቲ ፍሉይ ካብቲ ሰብ ምምስሳልኩም በቲ ካብቲ ካልእ ሰብ ፍልይ ዝበለ ምስታይ ስለ ዘለና እቲ ካልእ ሰብ ካብቲ ካልእ ሰብ ፈልዩ ክግደሰልካ ፈልዩ ብዛዕባኻ ክሓስብ የኽእሎ እዩ። ሕጂ እቶም መምሃራን ንሃና ዝነበሩ ብፍላይ ኣብ ኤለመንታሪ ከለና ንዓይን ዳንኤልን ዳርጋ ዘይፈልጥ ተምሃራይ ኣይነበረን፣ ዘይፈልጥ መምህር ኣይነበረን። ወላ እዚ ገዛውትና እውን ክሳብ ገዛውትና ወፂኻ እውን ብምሉእ እዚ ማእኸል ከተማ ዝበሃል ዘይፈልጥ የለን። በቲ ፍሉይነትና። ሕጂ ኣብቲ ናይ ትምህርቲ ክንምለስ እቶም መምሃራን እንታይ ይገብሩ? ኣጋጣሚ ሓደ ሓደ እዋንሲ ዳንኤል ክላስ ከይከደ ወይ ትምህርቲ ከይከደ ስቕ ይብል ወይ ገለ ኣጋጣሚታት እንታይ ይገብሮ እሞ ከይከደ ስቕ ይብል። ኣነ ግን ኣብ ካልእ ክላስ ኣለኹ ኦልሬዲ። ሕጂ እቶም ካልኦት መምሃራን ንዓይን ዳንኤል ብፍሉይ ስለ ዝግደሱልና ብፍሉይ ስለ ዝጥሙትና ፕላስ ካብ ገለ ጦብላሕታ እውን ትፈጥረሎም ኢኻ ኣብቲ ስምዒታቶም። ሕጂ እንታይ ይገብሩ? ዳንኤል ኣበይ ከይዱ? እቲ ካልእ ተምሃራይ ኦልሬዲ ኪሩ ኣሎ እንዶ? እቲ ካልእ ተምሃራይ ግን ክትርኢ ትኽእል ኢኻ። ዳንኤል ኣበይ ከይዱ? ናበይ ከይዱ? ገለ ኢሎም ይሓቱ። ነቶም ክላስ ቲቸራት ይሓቱ፣ ዳይሬክተር ይሓቱ። ክሳብ ዳይሬክተር ከይተረፈ እዩ ትፈልጥና ነይሩ። ድሕር ገለ ኪርና ወይ ገለ እንድሕር ደኣ ጥራዝ ከም ገለ ምክንያት እንድሕር ደኣ ሰኩና ወዲልና ወይ ገለ እቶም መምሃራን ብፍሉይ እዮም ዝግደሱልና ነይሮም። ክላስኩም በበይኒ እዩ ነይሩ? ክላስ በበይኒ ኢና ነይርና። ብሓንሳብ መብዛሕትኡ ተማሂርኩም ግዜ ትፈልጡ ዶ? እወ፣ ኣጋጢምና ፈልጥ እዩ። ኣጋጢምና ፈልጥ እዩ፣ ግን ዳርጋ ብሓንሳብ ኮፍ ትብሉ ኸዓ? እወ፣ ብሓንሳብ ኮፍ ንብለሉ ግዜ እውን ነይሩ እዩ። ወላ እቶም መምሃራን እውን ንዓና እውን ደስ ክብለና። ምክንያቱ ነቲ ፍሉይነቶም ስለ ዝርእይዎ ዘለዉ መታን ክሳ ከይንኸውን ገለ መለ ኣብ ሓደ ኮፍ ኣቡልና እዮም። ሕጂ ከምኡ ነይርዎም እዩ። ብፍላይ እቶም መምሃራን ግን ኣብዚኣ ክጠቕሳ ዝደሊ ብጣዕሚ ግደሱልና ነይሮም እዮም። ዳንኤል ከብኩር ከሎ ሕጂ ዳንኤል ኣብ ምንታይ ኣብኪሩ? ተኾይኑ ኣብኪሩ? ስለምንታይ ኣብኪሩ? ገለ መለ ኢሎም ይሓቱ። ይግደሱ ገለ መለ። እሞ እዚ ቆልዓ እዚ ክመጽእ ክኽእል ኣለዎ። ግድነት ክላስ ክኣቱ ክኽእል ኣለዎ። ሕጂ ክሳብ ገዛ መጺኦም ዝድውልሉ ግዜ እውን ነይሩ እዩ። እወ። ይድውሉ፣ በዛ ተምሃሮ መፂኦም እንታይ ይሓቱ። ይብልኹም? ተምሃሮ ሕጂ ሓደ ሓደ ግዜ ኣሎ ሕጂ ናይ ፈርስት ሰሚስተር ናይ ቀዳማይ ክፍሊ ንጀመርናሉ ግዜ ሕጂ እወ። መምሃራን ናይ ኣቤል መምሃራን ናተይ ኣይፈልጡናን እዮም ነይሮም። መጀመርያ ክንኣቱ ከለና ካብ ኣይፈልዩኹምን? ኣይፈልጡናን እዮም ወረ ከማን። መጀመርታ ክንኣቱ ከለናስ ኣይፈልጡናን እዮም ነይሮም። እወ፣ እወ። መጀመርታ ኪንደርጋርተን ምስ ኣተና ደሓር ናብ ቀዳማይ ክፍሊ ተሰጋጊርና፣ ቀዳማይ ክፍሊ ከዓ ትምህርትና ጀሚርና። ብድሕሪኡ ኣብ ሓደ ክላስ ኣነ ይመሃር፣ ኣቤል ከዓ ኣብ ሓደ ክላስ ይመሃር። ሕጂ እቲ መምህር ናይ ኣቤል ንዓይ ይምህረኒ። እወ። ሕጂ እወ። እወ። ሕጂ እንታይ ኢሉ፣ ኣነ ሕጂ እቲ ሓደ ክላስ ይጸንሖ። ስማዕ ንስኻ ገለ ይብለኒ። ዋ፣ እንታይ ደኣ ኣብዚ ክላስ ትመሃር ደኣ፣ እንታይ ክትገብር ኣብዚ ክላስ ኣቲኻ ይብለኒ ሕጂ። ዋ፣ ቲቸር፣ ኣነስ ከምዚኣ፣ ከምዚኣ፣ ኣነስ ሓወይ ኣሎ። እንታይ? ገለ፣ ገለ፣ ገለ ኢሉ። ውጻእ፣ ውጻእ መብትያ ትምህርካ። ሽዑ ኻ ንእሽተይ ኢኻ ነይርካ። ዋ፣ ኣነ ሓወይ ማንታ ክብል ኣነ ዕድል ኢኻ ከምኡ፣ ሓወይ ኣለኒ ገለ መለ ብሎ። ውጻእ፣ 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 ካብቲ ኮፈል፣ ኣብቲ ጥራሕ ኮፈል፣ ኣብቲ ጥራሕ ተመርኪኻ ኢሉኒ። እዋ። ኢለ፣ ተንበርኪኸ፣ ደሓር ሽዑ ደገ ከውጻእ ንኸሎ፣ ቸር፣ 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 ሓውሎ፣ ሓውሎ፣ ማንጆሎ። ኣቤሎ። ብፍላይ ኣብ ግዜ ቁልዕነት ሲ፣ እዋ። ጸገማት ኣሕሊፍኩም ኣለኹም። እዋ፣ ኣቤሎ፣ ኣቤሎ ሓው፣ ኣቤሎ ሓው። ኣሎ፣ ኣብ ሓደ ክላስ፣ ኣብ ሓደ ክላስ ኣሎ። ኣምጾ፣ ከነምጾ፣ ከነምጾ። ሓንዳ ኣቅርቦ ጥራሕ ባዕለይ ሒዘ ከይደ። እዋ። ሓደ ሒዝኒ ንዓይ ናብኡ ከይዱ ማለት ክላስ። ደሓር ሽዑ፣ ኣቤሎ ሓው፣ ኣቤሎ። ሓወይ ናለካ፣ ኣብቲኣ ናለካ ኢልዎ። ጸዋዕ እስኪ ኢሉ ሒዝዎ መጺኡ። እቲ ሒዝኒ መጺኡ ንዓይ። ኣነ ነበር ሒዘ መጺኡ። እዋ፣ ገሪምዎ ኸውን። እዋ፣ ብጣዕሚ ገሪምዎ። ደሓር ኣረኣኢና። መን ኣቲኹም ክልቴኹም ኣሕዋት ኢኹም ገለ ኢልና። እዋ። በሊ፣ ድሕሪ ሕጂ እንቋዕ ፈለጥና። ሶሪ። እምበር ክቐጽዓካ ሓሲበ ነይረ ኢሉኒ። እንታይ ክትገብር ኣብቲ ሓደ ክላስ ኣቲኻ ጸኒሕካ ኢሉኒ። ያ፣ ኣብ ኣእምሮኡ ስለ ዘየለ እኮ። እዋ፣ ሕጂ 11 ካልእ ፍልይቲ ኣጋጣሚ፣ ዳርጋ እዋ። ኣነ እዚ ኤለመንታሪ ጁኒየር ዳርጋ ከምዚ ፍሉይ ክሳብ ኣይነበረንን። እዋ። ወላ እውን ብዙሕ ክሳብ እውን ኣየጋጠመንን። ግን እዋ። ኣብ 11 ግን ሓደ ግዜ፣ እሱ 11-8 ነይሩ፣ እዋ። ኣነ ኸዓ 11-7 ነይረ። ሕጂ እቲ ናህና ግን ክላስ ቲቸር ከ ነናትካ ኣለካ ክላስ ቲቸር። እዋ። ተመሃራን ግን ሙሉኦም ኣርት ስለ ዝኾንካ፣ ኣርት ስትሪም ስለ ዘለካ ተመሃራንካ ሓደ እዮም። እዋ። ሕጂ ክወፁ ክኣትዉ ከለዉ ኣነ ስፖርት ወፅየ። ስፖርት ወፂና ኣብቲ ደገ ሳክት ኮለል ኮለል ንብል ንዛወር ገለ መለ ሓሳሓሳብ ኮፍ ኢልካ ትዕልል። ሕጂ ክኣትዉ ከለዉ ዳርጋ ተቓጪላሲ እቶም መምሃራን ይኣትዉ ነይሮም። ክላስ ስለ ዘለቶም ይኣትዉ ነይሮም። ሕጂ ንሕና ኣብኡ ከለናስ ርእየና ሕጂ። ዋ፣ ክላስ እኮ እያ ዘላ ገለ። እንታይ ክትገብር ኣብዚ ኮፍ ኢልካ ኣለኻ? ሕለፍ። ሕለፍ ንዓ ናይ ክላስ ክኣትዉ። እዋ፣ ንሱ መሲልዎ እዩ። እዋ፣ ዳንኤል መሲልዎ። እዋ። ኣነ ሕለፍ ክላስ ክኣትዎ ገለ መለ ኢሉኒ። እዋ። ዋ፣ ኣነሲ ከምዚኣ ኢሉ ሓወይ ኣለዉ። ሕጂ ኣነ ከዓሲ ካብ ካሊእ ክላሰይ ገለ መለ ተበልኮ፣ ኖ፣ ኖ፣ ኣይኣምነካን እዩ። እዋ። ንዓና ጥረ ድሕሪ ሕለፍ። ገለ መለ ኢሉኒ ኣብታ ክላስ ወሲድኒ። ተላግጽ ዘለኻ እውን ክመስሎ እዋ፣ ክእል እዩ። ክመስሎ ክእል እዩ። ምኽንያት ትፈጥር። እዋ። ክንደይ ሽግር ኣሕሊፍኩም ኣለኹም። እዋ። ናይ ብሓቂ ዝገርም እዩ። ኣብ ሳዋ ሕጂ ብፍላይ ሳዋ እውን ኣካል ናይ ትምህርቲ ብሓንሳእ ዲኹም ከይድኩም ሳዋ? እዋ፣ ብሓንሳእ ወሪድና። 28 ዙርያ። ኣብ ሳዋ 28 ወሪድና፣ ዙርያ። እዋ። እዋ። ሕጂ ሓደ መዓልቲ ኣሎ ፈልዮም ገለ ትገብር ኢኻ ናይ ሳዋ ኣሎ ይተርፍ ነገር። ሕጂ ኣነ ናብ ኣቤል ይኸይድ እየ፣ ሳልሳይ ብርጌድ ነይሩ ኣቤል፣ ኣነ ከዓ ቀዳማይ ብርጌድ ነይረ። እቲ ወታደራዊ ክዳን ሓደ እዩ። ሓደ ዓይነት እዩ። እቲ ንኹሉ ከዓ ኣነ ሕጂ ኣቤል ሳልሳይ ብርጌድ ነይሩ፣ ኣነ ከዓ ካልኣይ ቀዳማይ ብርጌድ ነይረ ማለት እዩ። ሕጂ ኣነ ሕጂ ካብ ቀዳማይ ብርጌድ ንሳልሳይ ብርጌድ ይኸይድ ኣቤል ንክበፅሖ ማለት እዩ። ሕጂ ሓደ መዓልቲ ኣብቲ መጀመርያ ግዜ እሱ ከዓ ሕጂ ዳርጋ እናፈለጡና ድዮም ከይዶም። ኣብቲ መጀመርያ ግን ኣብቲ ገዛ ኮፍ ኢልና ኣነ ኣቤል ብሓንሳብ ንዕልል ነርና። ሕጂ ፖሊ ንበሃል። እዋ። ኣቤል ወፅእ። ሕጂ ኳሕ፣ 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 ኳሕ። ደሓር ኣነ ሕጂ ውሽጢ ጸንሖ። ኢላ ሕጂ ንዓይ። እንታይ ትገብር ኣለኻ? ኮፍ ኢልካ ኣለኒ። ኩሎም ኣይትወፅን ዲኻ? ኩሎም እዮም ዝኸዱ ኣለዉ፣ ኩሎም ኢለኒ። እዋ፣ ቸር፣ ኣታ ከምዚኣ፣ ኣነስ ሓወይ እየ ገለ ኣሎ። እንታይ ሓው ደኣ ንስኻ? ኣበይ ኣሎ ካልኣይካ? ኣበይ ኣሎ ሓውካ? እዋ። ምሳኻ እዩ ዘሎ እዚኣ፣ ምሳኻ እዩ ማንታ እዩ እዚኣ ኣሎ ምሳኻ ገለ ኣሎ። ኮይኑ ወፂኡ ኣሎ። እዋ። ኮይኑ ወፂኡ ኣሎ ሕጂ ገለ ኣሎ። እዋ፣ ኦኬ፣ ሕራይ። ሓንበል፣ ሕጂ ንዓይ ኣነ ኣሚኑካ። እዋ፣ ኣሚን ማለት እዩ። ንስኻ ደሓን። እዋ። እታ ብርጌድካ ኺድ ኢሉኒ። ኣብዚኣ ፕሌን ክትግበር ከላ ኣብዚኣ ይስኸውኒ። ሓውኻ ኣለካ ምሳይ በለ ኢሉኒ። እዋ፣ ሓወይ ኣሎ ምሳይ። እንታይ ደኣ ብሓንሳብ ደይኮንኩ ሕጂ እኮ ዕላላ እዚ ሕጂ። እዋ። እንታይ ደኣ ብሓንሳብ ደይኮንኩ? ገሪምዎ። እዋ፣ እንታይ እሞ ኣብዚኣ ኣሎ፣ እሱ ካብዚኣ ኣሎ፣ ሓንቲ ሽግር የብሉን፣ ብሓንሳብ ተመሳሳሊት ምስኣ ሕጂ እዋ። እዋ። ባስካ ዳርጋ ኩላትካ ብሓንሳብ ኢኻ ትጥቀም። ሕጂ ቀዳማይ ብርጌድ፣ ካልኣይ ብርጌድ፣ ሳልሳይ ብርጌድ ኣሎ፣ ግን ነናትካ ባስካ ኣለካ፣ ግን ሓደ ሓደ እዋን እንታይ ኣሎ፣ ናይ ማይ ቁሩብ ውሕደካ እንድዩ። እዋ። ሕጂ ክውሕደካ ከሎ፣ ካብ ቀዳማይ ብርጌድ ናብ ሳልሳይ ብርጌድ ትኸይድ፣ ካብ ሳልሳይ ብርጌድ መጺእካ ናብ ቀዳማይ ብርጌድ ትመጽእ። ሕጂ ኣነ ሳልሳይ ብርጌድ፣ ሳልሳይ ወጠን፣ ሳልሳይ ሓይሊ ስለ ዝነበርኩ፣ ናብ ቀዳማይ ብርጌድ በዓል ዳንኤል ማለት እዩ፣ ናብኦም ይኸይድ። ሕጂ ናተይ ኣፍጋጋይን ፕላስ ከኣ ናይ 10 ነይራትኒ፣ ንእሽቶ ጎማ ነይራትኒ፣ ንዓ ሒዘ ይኸይድ። ሕጂ እሶም ዳንኤል ፈልጥዎ እዮም። ወዲ ሓይሎም እዩ፣ ኣነ ኸዓ ንዑ ስለ ዝፈልጥ፣ ኣብኣ ስለ ዘሎ፣ ናብታ ናቶም ባስካ ኸይድ። ሕጂ ኣብኣ ኮይነ ማይ ክመልእ ኢለስ፣ ዳርጋ ሕልፍ ክልተ ሰለስተ ነይሮም ቅድመይ፣ ሕልፍ ኢለስ ኣብኡ ማይ ክመልእ። ዋ፣ ኣቶ ዳንኤል፣ እንታይ ትገብር ኣለኻ? ዋ፣ ንዓና ክትከና ትሓልፍ ኣለኻ? ኣይትሓፍርን ዲኻ ገለ? ዋ፣ ስከፍ እንዲኻ። ሳያ፣ እንታይ መሊእኻ እንዲኻ ገለ? ዋ። ኣንታ ኣነ ከምዚ ኢለ ቀዳማይ ብርጌድ፣ ሳልሳይ ብርጌድ እየ ናብዚ መፂአ። ዋ፣ ሓወይ፣ ግደፎ እንዶ። ንዓይ ንዓ ጥራይ በጃኻ ኢልካ ግደፈና፣ ገለ ኢሎም በቃ ክንደይ ዘረባ። ብድሕሪኡ ግን ክንደይ ኣውዓውዓ ገለ ንስኻ ደሓር ሰብ መፂኡ ተኣኪቦም፣ እዛቶም መንእሰያት ደቂ ሓይልና ገለ፣ ደቂ ሓይሉ ዳንኤል መፂኦም፣ ደሓር ክሳብ ገይሮምና ገለ፣ ደሓር ሽዑ ንዓይ ማይ ሂቦምኒ። ሶሪ ተሓዘልና ዝዓርከይ። ዝገርም እዩ። ፈለጥናካን ገለ። ሕጂ በዚ ናታትኩም ምምስሳል ብዙሕ ነገር ኣጋጢሙኩም ከም ዘሎ ፍሉጥ እዩ። እወ። እስከ ኣብ ሞያ፣ ኣብ ዝምባሌ ከመይ ኢኹም? ዝንባሌታትኩም፣ ሞያታትኩም ከመይ ይመስል? እወ፣ ዳርጋ ዝንባሌታት እኳ ሕጂ ኣነ ኣብ ክሳይ ኣብ ምሕደራ፣ ብፍላይ ኣብዛ ዘለኹ ዓውዲ ብኣ ክጅምር ማለት እዩ። እወ። ምስ ህዝቢ ወይ ድማ ምስ ምሕደራ፣ ምስ ማናጅመንት ዝተኣሳሰር ክሳይ ኣለኒ፣ ድሌት ኣለኒ። እወ፣ እወ። ሕጂ ኣብኡ ዝንባሌ ስለ ዘለኒ፣ ኣብኡ ክነጥፍ፣ ኣብኡ ክሰርሕ፣ ኣብኡ ክምዕብል ይደሊ እየ። እዚኣ ከም ቀዳመይቲ ሜጀር ናተይ፣ ከም ናተይ ፊልድ ማለት ወሰድኳ። ካልእ ከዓ ኩዕሶ ፈቱ እየ። ኩዕሶ፣ ብርግጽ ወላ እውን ናይ ምሕዳርን ገለን ንጻወት ነርና። ወላ ዳንኤል? ዳንኤል እውን ንጻወት ነይሩ። እወ። ክልቴና ኣብ ሓንቲ ጋንታ ንጻወት ነርና ናይ ምሕዳር ካብ ማእከል ከተማ። ሕጂ ዳርጋ ምስ ኣባሻውል፣ ጎዳይፍ፣ ኣስመራ ገለ መለ ናይ ምሕዳራት ንጻወት ነርና። ዳንኤል ምሳይ ነይሩ ሽዑ። ግን ከምኡ ኢሉ እንዳቐጸለ፣ ከምኡ ኢሉ እንዳቐጸለ እቲ ኩዕሶ ብዙሕ ዳርጋ ከምቲ ዝድለ ክምዕብል ስለ ዘይከኣለ፣ ንሕና እውን ቁሩብ ዳርጋ ካብኡ እንዳተኣለና መጺና፣ ምክንያቱ ምዕባለታት ስለ ዘይረኣናሉ። እወ። ግን ኣብ ኩዕሶ ፈቱ እየ ሕጂ። ከም ዝንባሌ ኩዕሶ ፈቱ እየ። ካልእ ካልእ ኩነታት ጥዕናኹም ከመይ እዩ? ንኣብነት፣ ኣብ ክልቴኹም ከመይ እዩ እቲ ኩነታት ጥዕናኹም? ንሓደ ዝስምዖ ነቲ ሓደ ዝስምዖ ዶ? ወይስ ክልቴኹም ነጻ ዲኹም ኣብ ኩነታት ጥዕና? እወ፣ ሕጂ ብፍላይ ቀሺ ከም ዘዕልለና ማለት እዩ፣ ወላ ርግኣለም ከም ዘዕልለና፣ ሓደ ናይ ቀደም ታሪኽ እምበር፣ ንሕና ዳርጋ ኣብዚ ሕጂ ዘለና ኣሎ ከምዚ ዘጋጠመ፣ ግን ቀደም ቀሺ ዘዕልሉና ነበሩ። ሓደ መዓልቲ እዚ ኣቤል ርእሱ ሓሚሙ ወላ ከም ተቐሪጹ። እወ፣ ቆልዓ ከሎ። በኪ፣ በኪ። ኣብ ዓዲ? ኣይኮነን፣ ኣብ ኣስመራ፣ ኣብ ቃኘው ከለና። እወ። ቃኘው ከለና። ሕጂ ኣነ ኸኣ፣ ኡይ፣ ሽዑ ሓሚምና እታ ተባሂሉ እንዲ ሽዑ፣ እዚ ኣቤል ሓሚሙ ስለ ዝበሉኻስ ኡይ ኢልካ። እወ፣ ኣነ ኸኣ በኺ ሽዑ። ኣነ ኸኣ ሓሚመ ኣለኹ ማለት እንዲ ሽዑ። ንኽልቴና ሒዞምና ኸይዶም ኣብቲ ሕክምና። እወ። ደሓር ኣቤል መርመራ ገይሮምሉ፣ ኣቤል እሱ እዩ ሕሙም። እወ፣ ሕሙም፣ ደሓር ኣነ ግን ናይ ሜካፕ ኣምፅእኒ። እወ። ፍቕሪ ኣለኩም። እወ። ብሓንሳእ ከም ትንቀሳቐሱ ኣብ መንገዲ ክረኽበኩም ከለኹ እውን ብሓንሳእ ኢኹም ነይርኩም። እወ። እቲ ሓደ ካብቲ ሓደ ክፍለ ከሎ እንታይ ይስምዓኩም? ንኣብነት ክሳብ ሳዋ ትበጽሑ ብሓደ ነይርኩም። እወ። ዳርጋ ዝተፈላለኹም ብዙሕ ኣይመስለንን። እወ፣ እወ። ዝተፈላለኹምሉ እዋን እንታይ ይስምዓኩም? ኣብ ገለ ኣጋጣሚታት። እወ፣ ሕጂ ካባኻ ካብ ጎንኻ ክፍለ ከሎ ወይ ካባኻ ክርሕቕ ከሎ ገለ ገለ ስምዒታት ይስምዓካ እዩ። እወ። ጽምዋ ገለ ይስምዓካ? ሕጂ ጽምዋ ኣሎ ብዓቢኡ፣ እወ። ግን ከኣ እንታይ እስከ እቲ ፍቕሪ፣ እቲ ምርድዳእ፣ እቲ ምትሕግጋዝ፣ ኣብ ገለ ነገር ጉዳያት ከጋጥመካ ከሎ እውን ከምዚ ነጻ ኮንካ ደስ ኢልካ ባህ እንዳበለካ ከተዕልሎ ክትዛረቦ ከለኻ ገለ ዝስምዓካ ነገራት፣ ሕጂ ኣብ ከምኡ ገለ ነገር ክጎድለካ ከሎ ኣብኡ በጺሕካ ኢኻ ሽዑ እቲ ሰብ ትዝክሮ። እንታይ እቲ ከምኡታት ስለ ዘሎ። ሕጂ እንታይ ኣሎ ዓቢ ነገር ሕጂ ኣነ ክጠቕሳ ዝደሊ ኣብዛ ሰዓት እዚኣ ማለት እንዲ፣ እወ። እዛ ኣጋጣሚ እዚኣ ረኺብናያ ኣለና፣ ብጣዕሚ ነመስግነኩም ከኣ። ሕጂ እንታይ ክብል ደልየ፣ ኣነ ኩሉ ግዜ ምስ ኣቤል ካብ ኣቤል ክፍለ ኣይደልን እየ። ኣቤል ዝብሎ ዘሎ የብልካ ጽቡቕ ኣሎ። ኣነ ግን ብፍላይ ካብኡ ንላዕሊ። ኣሃ፣ ሕልፊ ኣለካ። ሕልፊ ኣለና። ካብኡ ክፍለ ኣይደልን እየ። ሓቁ ድዩ? እወ፣ ሓቁ እዩ። ብጣዕሚ እብለካ ኣለኹ፣ ናይ ብሓቂ ብልቢ እየ ዝዛረብ ዘለኹ። እወ፣ እወ። ቅድሚ ይገብረኒ የድላ። እናተይ ግን ኣብ ውሽጢ የድላ። እዚኣ ክፈልጣ ግድን ኣብ ውሽጢ እዩ ዝገብሮ እሱ። እወ፣ ንስኻ ስለ ትዛረበሉ። እወ፣ ኣነ ቅድሚ ይገብረ፣ ምንም ኣይክእላን እየ። እግዚኣብሔር ይብኩም ናይ ብሓቂ ጸጋ እዩ። ጸጋ እዩ። ከምኣ እዩ። ክምስክሩ ኣለዎ ወለዲ። እወ፣ ከምኣ እዮም። እወ። እወ፣ ብሓቂ። ወላ ኣብ ህይወት ኬድካሲ፣ እወ። ብድሕሪኡ እቲ ህይወትሲ እንታይ ክመስል እዩ? ብሓንሳብ ትጓዓዝ፣ ብሓንሳብ ትኸይድ፣ ብሓንሳብ ቤት ትምህርቲ፣ ብሓንሳብ ትሰርሕ፣ ብሓንሳብ ትጓዓዝ። ኩሉ ህይወት ሓደ ዓይነትሲ፣ እዚ ኣነ ክቕድሞ ደሊ። ናይ ብሓቂ ፍቕሪ እዩ። እሱ እውን ስለ ዘይዛረበሉ እዩ፣ ንስኻ ግን ትገልጾ ስለ ዘለኻ እዩ። ተሓጋገዝ እንዲዮም ገዛ፣ ኣብ ገዛ ተሓጋገዝ እዮም በዓል ኣቤል። እወ። ሕጂ እንዳተማሃሩ ከለዉ፣ ሕጂ ኣቤል ደሓን እዩ፣ ከምዚ ናይ ስራሕ ናይ ገዛ ኣይፈቱን እዩ። እወ። ናይ ተባዕታይ ገለ እዩ። እዚ ናይ ወድን ናይ ጓል ይሰርሕ። ዓይነት እዩ። ኩሉ እዩ ዘማኒ። ክሽነ። ሕጂ ዳንኤል ኣቤል ይጽ እዚኣ ኣቤል ትብሉላ፣ እዚኣ ኸኣ ዳንኤል ትብሉላ ይብሎ። ሕጂ ናይ ክልቲኦም ገሩ ዳንኤል የማልኦ ነሩ። ሕጂ ኣይግደሰልን እየ ኣቤል። እወ። ሕጂ በቃ ከምዚ ካልእ ይቃጸጽ ምሽ፣ እሱ ወረቐቱ ሕጂ ኣቤል ዋላ ሓንቲ የጽንዕ። እወ። እሱ በቃ ውልውል ኣቢሉ ኸኣ ንዑ የርክቦ እምበር፣ ዝምቅጻጽ ገለ መለ ኣይነበረን። ምንም እዩ ዝብል። ኣየሸገሩን። ወላ፣ ወላ፣ ወላ። ሕድገታት። ኣብ ሞያ ሕጂ እንድሕር መጺና ሕጂ ኣብ ሞያ ኣየብልን። ኣነ ካብ ንእሽተይ ከለኹ ኣይቃጸጽን። ዳርጋ ኣብ ሞያ ብዙሕ ተገዳስነት ኣይነበረን። ኣብ ሞያ ብዙሕ ኣገዲስነ ነይረ። ዳርጋ ኣብቲ ዕቤት ኣቤል ሓደ ሓደ ረኣ ነይሩ። ካብ ብንእሽተይ ገለ ንእሽተይ ረኣ ነይራ። ኣነ ረኣ ነይረ። ካብ ብንእሽተይ ዋዓ ነይርኒ፣ ክጻወት ክቱ ገለ ደገ ደገ ገለ ከምኡታት። ወላ እሱን ከማይ ነይሩ ግን እወ። ዝያዳ እሱ ቁሩብ ካባይ ቁሩብ ሓንጎል ሕይል ይብል ኮይኑ ይረኣየኒ ንዓይ። ጽቡቕ ኣለኻ። ሕጂ ኣብቲ ሞያ ድሕር ኣቲኻ፣ ኣነ ዳርጋ ኣብቲ 10ይ ክፍሊ ሽዑ እዩ ዳርጋ እቲ ሞያታት ክርድኣኒ ጀሚሩ። ኣገዳስነት። እቲ ናይ ምምቕቓል ምስ ጀመረ፣ 10ይ ክፍሊ ዶ ናብ ገለ ዶ ናብ ገለ ዶ ምስ ጀመረ፣ እወ። ዳርጋ እቲ ሞያ ክርድኣኒ ጀሚሩ። እወ። ብፍላይ፣ ብፍላይ ከኣ እዛ ናይ ማሞስ ትምህርቲ ምስ ጀመረ፣ እወ። ርግኣለም፣ ርግኣለም ኣላ እዚኣ ሕጂ ሰርቲፊኬት ከምጽእ እየ ሳባ ከይደ እየ ዝብላ ነይረ ነገር። ኣሃ። ብጣዕሚ ዓቕምኻስ ፈሊጥካ እወ፣ እቲ ማሞስ ሞያ ሲ ከምዚ በቃ ማሽነሪ ክመሃር ብጣዕሚ ደስ ዝብለኒ ነይሩ። ብኣኻ ተመሪቕካ። ብቢልዲንግ ኮንስትራክሽን ጽቡቕ። ህንጻ። ኣብ ኩዕሶ እግሪ ክትጻወቱ ከለኹም፣ ንኣብነት ጋንታታት ክኸውን ይኽእል፣ ብሓንሳእ ዲኹም ነይርኩም? ኣንጻር ጋንታታት ኣብ ትኾኑሉ እዋን እስከ ብዛዕባ ዘዕልሉ። እቲ ዝምባሌ ከምቲ ኣንቶይ ዝጠቐስኮ ኣቐዲመ ማለት እዩ። ኩዕሶ ብጣዕሚ ኢና ንፈቱ። ካብ ኩዕሶ ክንፍለ ኣይደሊና፣ ካብ ኩዕሶ ክንርሕቕ ኣይደሊና። ሙሉእ ህይወትና እውን ዳርጋ ምስ ኩዕሶ ኢና ሓሊፍናዮ። ሕጂ እንድሕር ቁሩብ ዕረፍቲ ረኺብካ ካብ ትምህርቲ እንድሕር ደኣ እዚ ሲዝናል ዕረፍቲ ምሽ ኣሎ፣ ወቕታዊ ዕረፍቲ ዝበሃል ናይ ክረምቲ ኩዕሶ ክንጻወት ንደሊ ኢና። ሕጂ እውን ሙሉእ መዓልቲ ሙሉእ ግዜና ኣብ ኩዕሶ ነሕልፎ ስለ ዝነበርና ዳርጋ ቀጻሊ ከኣ ዳንኤል ዳርጋ ኣንጻር ጋንታ ኢና ንጻወት ነርና። መብዛሕትኡ ግዜ ክትምረጽ ከለኻ ሲ ብፍላይ ከኣ ኣነ ቁሩብ ከምዚ ደሓን ነይረ መስለኒ። ደሓን ነይረ ኩዕሶ። ብጣዕሚ ይመርጹኒ ነይሮም። ፕላስ ከኣ እታ ናይ ኣነ ዝጻወተላ ዝነበርኩ ስታይ ከኣ ኣጥቃዒ እየ ነይረ። 11 ዳርጋ ማልያ እዩ ነይራ። ሕጂ ክንጻወት ከለና ኩዕሶ ዳኒ ኣንጻር ጋንታይ ስለ ዘሎ ኣነ እንታይ ይገብር ከደርብሾም ኢለ ኮነ ኢለ ነቶም ኣንጻር ጋንታይ ምሳይ ዘለዉ ማለት እዩ። ነቲ ካልእ ሰብ ኮነ ኢለ ጽውዖ ሽሙ። ኤይ ኣታ ዳዊተይ በዚኣ ሃበኒ ገለ ኢልካ በዚ ሕልፍ ትብል። እንዳሽካዕካ ብዘረባን ብግብርን። እወ ሕጂ በዚኣ ሃበኒ ገለ ትብሎ ሕጂ እሱ እዩ ዝመስሎ። ዳንኤል እዩ ዝመስሎ። ሕጂ ኣንጻር ጋንታ ዘሎ ንዓይ እታ ኩዕሶ ህበኒ ኣነ ሽዑ ናብ ጎል እቕይራ። እዚ እውን ሓደ ሲስተም እዩ። ከምስታት ነይሩ ሕጂ። ሰብ ሕጂ ከምኡ ክትገብር ከለኻ ገለ መለ ካልእ ስምዒታት እዩ ዘምጽእ። ኣታ ንስኻ ዶ ትሪኦ? መዝምራይ ሲንካ ቁሩብ ኣታ ደይ ትፈልዮም እንታይ ኢኻ ትገብር ዘለኻ ገለ መለ ግደፎ ብሰንኪ ከዓ ተሳዒርና ገለ ሕጂ ሰብ ኣብ ህኮት ኣቱ ገለ መለ ሕጂ ከምስታት ነይሩ። ዝገርም እዩ። እሞ ቅድሚ ምስንባትና ምናልባት ነዚ ዕላል ክከታተልዎ ዝጸንሑ ክረኽብኹም ዝደልዩ ፈተውቲ ክኾኑ ይኽእሉ፣ ዝፈልጥኹም መተዓብይቲ እውን ክኾኑ ይኽእሉ፣ ኣብ ዝተፈላለዩ ቦታታት ዘለዉ ክረኽብኹም እንተደለዩ ምናልባት ቁጽሪ ሞባይል ተነገርኩሞም ጽቡቕ እዩ። ጽቡቕ። ሕራይ። መጀመርያ በዚ ኣጋጣሚ እዚ ወይ በዚ ምኽንያት እዚ ብመገዲ ኤሪትሪያን ሚድያ ኔትወርክ ተከታተሉና ዝጸናሕኩም ክቡራት ተኸታተልትና ነመስግነኩም። ንዓና ክትረኽቡና ምስ ትደልዩ ከዓ ፈተውቲ ክትህልዉ ትኽእሉ፣ መተዓብይቲ፣ ትፈልጡና ሰባት፣ ትግደሱ ተኸታተልቲ ብሓፈሻ። ትግደሱ ክትህልዉ ትኽእሉ። ብሓፈሻ ከዓ ተኸታተልቲ ብ07 66 78 70 ናይ ክልቴና ናይ ሓባር ማለት እዩ። በዚኣ ክትረኽቡና ትኽእሉ ኢኹም። እስከ ድገማ። እታ ቴሌፎን? 07 66 78 70። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንስድራ ቤት ተኽለ ጊዮርጊስ ነጋሽ ምስ ክብርቲ በዓልቲ ቤቶም ወይዘሮ ይርጋኣለም ሃብተ መጀመርያ ንዝገበርኩምና ምቕሉል ኣቀባብላ ነመስግን። ኣንጊድኩምና ከዓ ንሄለኻ ሽሻይ ካብዚ ንርኢ ኣለና። እቲ ዝሃብኩምና ቃል ዕላልኩም ጥዑም፣ እዚ ስድራ ቤት እዚ ካብ እኽሊ ሰብ ይስፈር ዝበሃል ኣሎ። ክሳዕ ክንደይ ምዉቕ ሓዳር፣ ፍቕሪ ዘለዎ ሓዳር፣ እቲ ናታትኩም ጽልዋ ኸኣ እዩ ንዓኣቶም ጸልይዎም። ፍቕሪ፣ እቲ ኣብ መንጎ ሰብኣይን ሰበይትን ዝህሉ ፍቕሪ ኩሉ ግዜ ኣብ ደቆም ይንጸባረቕ እዩ። ስለዚ ናይ ብሓቂ ኣብነታዊት ስድራ ኮይና ረኺብናያ ኣለና። ብጀካ እቲ ፍሉይነት ናይ ክልቲኦም ምምስሳል ኢልና ዝመጻና፣ ንዝገበርኩምልና ምቕሉል ኣቀባብላ ደጊመ እመስግን ብስም ተኸታተልቲ ኤሪትሪያን ሚድያ ኔትወርክ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እዚ ክትከታተልዎ ዝጸናሕኩም ትሕዝቶ ገለ ቁም ነገር ቀሲምኩምሉ ክትኮኑ እናተተስፈና ንሰናበት። ሰላም።